ሰላም ዝኸበርኩም ተኸታተልቲ ቀንዴል፣ ዕለታዊ ዜና ስፖርቲ ቀዳማይ ክፋል ይቐርብ። ማንቸስተር ዩናይትድ ንሉካኩ ካብ ትጽቢት ወጻኢ ከፈርምዎ ቀሪቦም ከም ዝነበሩ ኩሉ ዝፈልጦ ሓቂ ኮይኑ፣ ብወገን ቸልሲ ከኣ እቲ ስምምዕ ሃንደበት ኮይኖም ጥራይ ዘይኮነ፣ ኣብ መንጎኦምን ኣብ መንጎ ኣሰልጣኒኦምን ከኣ ናይ ስራሕ ዘይምትእምማን መንፈስ ከስፍን ገይሩ እዩ። ተንተንቲ ኩዕሶ እግሪ ከኣ መሪኖ እዚ ገበረ፣ ዩናይትድ ዝወሰኸት ክብሉ ንዓወታት ማን ዩናይትድ ክውድሱን ክድብሱን ጀሚሮም ነበሩ። ብኣንጻሩ ከኣ ቸልሲ ደሚቕ ብርሃን ከም ዘጉሓ ማንዴላ ዓይኒ ላዕሊ ዓይኒ ታሕቲ ኮይኖም ዕንይንይ ኮይኖም ተሪፎም ብምባል ስሕለቶም ኣብልሑ። ኩሉ ክሳብ ትማሊ ሰዓት 10 ብኣቆጻጽራ ዩኬ እዚ ሓቂ እዚ ከም ዘለዎ ኮይኑ፣ ድሒሩ ኣብዚ ምሸት እዚ ግና እዚ ሓቂ እዚ ክቕየር ዝኽእል ዜና ኣብ መርበባት ሓበሬታ ስፖርት ክቕልቀል ጀመረ። ቸልሲ ልክዕ ክንዲ ናይ ማንቸስተር ዩናይትድ ገንዘብ ንኤቨርተን ቀሪባ ወይ ከኣ ቢድ ገይራ ዝብል ዜና። ቸልሲ መልሰ መጥቃዕቲ ከፊታ፣ 75 ሚልዮን ፓውንድ ብምቕራብ ንሕና እውን ክንገዝኦ ንደሊ ኢና ኢሎም ናብ ኤቨርተን ቀረቡ። ገንዘቦም ነሲኦም ከኣ ውሳነ ናይቲ ድሮ ምስ ዩናይትድ ሜዲካል ክገብር ተመዲብሉ ዝነበረ ሉካኩ ከብዶም ሓቒፎም ምጽባይ ጀመሩ። ቸልሲ ንኤቨርተን ልክዕ ከምቲ ካብ ዩናይትድ ክረኽብዎ ዝኽእሉ ዓቐን ገንዘብ እኳ እንተቐረቡላ፣ ወኪል ሉካኩ ሚኖ ሪዮላ ዝሓቶ ዝነበረ ዓቐን ክፍሊት ግና ክኸፍሉ ድልዋት ኣይነበሩን። ሪዮላ ካብ ዩናይትድ ክረኽቦ ተመዲብሉ ዝነበረ ኣስታት 12 ሚልዮን ከም ዝበጽሕ ምንጭታት ይሕብሩ። ካብ ካምፕ ቸልሲ ዝወጽእ ዝነበረ ሓበሬታ እምበኣር፣ እቲ ተጻዋታይ ናባና ክመጽእ እዩ ዝደሊ፣ ናብ ዩናይትድ ዝደፍኦ ዘሎ ወኪሉ ሪዮላ እዩ ዝብል እዩ። ግደ ሓቂ ሪዮላ ኣብ ናይ ዓሚ ምስግጋር ተጻወትቲ ንማንቸስተር ዩናይትድ ንፖግባ፣ ንኢብራሂሞቪች፣ ንሚኪታርያን ክሽጠላ ምኽኣሉን ኣብ ርእሲ ምስ ማንቸስተር ዩናይትድ ዝመስረቶ ድልዱል ናይ ስራሕ ምሕዝነት ብዘይክኡ እውን ካብ ናይ ፖል ፖግባ ውዕል ጥራይ 41 ሚልዮን ፓውንድ ኣብ ጅቡ ከም ዘእተወ ዝዝከር እዩ። ስለዚ እምበኣር ሪዮላ ንሉካኩ ናብ ማንቸስተር ዩናይትድ ንክመጽእ ካብ ቀንዲ ደረኽቲ እዩ ነይሩ እንተተባህለ ንምእማኑ ዘየጸግም። እዚ ኲናት ኣብ መንጎ ክልተ ርእሰ ሓያላን ኩዕሶ እግሪ ዝኾና ክለባት ንደገፍቲ ዩናይትድን ቸልሲን ድንግርግር ኣቢልዎም ሓደረ። ቸልሲ ካብ ድርኩኺት ዩናይትድ ክምንዝዕዎ እንተኽኢሎም፣ ነቲ ናይ ምግባር ሓይላ ድሕሪ ኣሌክስ ፈርጉሰን ተዳኺሙ ዝጸንሐ ማንቸስተር ዩናይትድ ተወሳኺ ሃስያ ኣውሪዱ ናብ መዓሙቕ ክሸማ ዝነበሮ ተኽእሎ ልዑል እዩ። ብመንጽሩ ከኣ እቶም ኣብ ምስግጋር ተጻወትቲ ሓያላትን ቅልጡፋትን ዝፍለጡ ቸልሲ ካብዚ ንመጀመርያ ግዜ ጥራይ ዝተሃመልዎ ሽሞም መሊሱ ደሚቑ ምተራእየ። ገለ ምንጭታት ስፖርት ከም ዝጠቕስዎ፣ እዚ ቸልሲ ሃኒጾሞ ዝርከቡ ኣብ ዕዳጋ ምስግጋር ዘለዎም ክእለትን ሽምን ወሳንነትን መሪኖ ዝሃነጸሎም ምዃኑን፣ ሕጂ ከኣ ኣብ ማንቸስተር ዩናይትድ ካብ ዝመጽእ ኣትሒዙ ኣብ ምስግጋር ተጻወትቲ ዘርእዮ ዘሎ ቅልጣፈን ወሳንነትን ኣብ ማንቸስተር ዩናይትድ እውን ክሃንጾ ጀሚሩ ኣሎ ይብሉ። እዚ ከምዚ ኢሉ ከሎ፣ ድሒሮም ዘ ጋርዲያን ኣብ ዘውጽዎ ሕታም፣ እዚ ናይ ቸልሲ ሓድሽ ቢድ ካብ ፈተነ ሓሊፉ ኣብ ፍረ ክበጽሕ ዘለዎ ተኽእሎ ውሑድ እዩ። ምኽንያቱ፣ ዋላ እኳ ምስግጋር ዋይን ሩኒ ናብ ኤቨርተን ምስ ናይ ሉካኩ ምትእስሳር የብሉን ተባሂሉ እንተተገልጸ፣ ብስውር ግና እዚ ናይ ዋይን ሩኒ ባእታ ኣገዳስን ንቸልሲ ከኣ እዚ ባእታ እዚ ዘይብሎም ምዃኑ ይትንትኑ። ዘ ጋርዲያን ብተወሳኺ፣ እቲ ስምምዕ 75 ሚልዮን ፓውንድ ተደመሮ 15 ሚልዮን ፓውንድ ከከም ኩነታቱ ዝኽፈል 100 ሚልዮን ፓውንድ ከም ዝበጽሕ እዩ። ቀዳም ንግሆ 8 ሓምለ እምበኣር፣ ማንቸስተር ዩናይትድ ቅበጹ ሉካኩ ናትና እዩ ብዘስምዕ ኣገባብ፣ ጌና ከይፈረመን ሜዲካል ከይገበረን ኣብ ወግዓዊ ማሕበራዊ መራኸቢታቶም ፌስቡክን ትዊተርን መግለጺ ዘውጽኡ። እቲ መግለጺ ከምዚ ይንበብ። ምስ ኤቨርተን ንምስግጋር ሉካኩ ከም ተሰማማዕና ሓጎስና ንገልጽ። እቲ ውዕል ከኣ ኣብ ውጽኢት ሜዲካልን ምስ ተጻዋታይ ዝግበር ውልቃዊ ስምምዕን ተመርኳሲ ምዃኑ እናገለጽና፣ ዝያዳ ሓበሬታ ኣብ ቀጻሊ ክስዕብ እዩ ይብሉ። እዛ መግለጺ እምበኣር መኸተምታ እቲ ኣብ መንጎ ክልተ ዓርሞሽሽ ዝተገብረ ቅልስ ከም ዝረኤናያ ተነጽር። እዚ ዓወት እዚ ንማንቸስተር ዩናይትድ ብፍላይ ከኣ ንኣሰልጣኒ ጆሴ መሪኖ ዓቢ ዓወት ኮይኑ፣ ንዝቕጽሉ ዝፍርሙ ተጻወትትን ተዓነን ዝብሉ ወነንቶምን ንኣብነት ኣልቫሮ ሞራታ ትምህርትን ተመክሮን ክኾኖም ከም ዝኽእል፣ ንቸልሲ እውን እዚ ክረምቲ ሙሉእ ከም ናቶም ሓሲቦም ብሸለልትነት ካብ ኢዶም ዘንፈርዎ ተጻዋታይ ኣብ ርእሰ መላዊት ወይ ከኣ ካፒታሊስት ዓለም ዝኾነ ነገር ትሑዝ ወይ ከኣ ውሁብ ክገብርዎ ከም ዘይብሎም ትምህርቲ ክኾኖም ከም ዝኽእል ርዱእ እዩ። ኣብ ካልኣይ ክፋል ዜና ምስግጋር ተጻወትቲ ሒዘ ክምለሰኩም እየ። ሰሰናዩ።